ዘንድሮም ምሽት ዝሞጡና ድምፃውያን ድማ ወልደ ሚካኤል ዕቁባጼን ደሓንኩኒ ዘይብሉ መገሻ ናይ ጣኒቆ ገጣምን ዘያምን በዓል እዩ። በረኸት ታደሰ እንታይ ገይረ ናይ ቆርጫጭ ገጣሚ ማቴዎስ አብርሃ ባርያ ናብ ዝነዓ ማቴዎስ አብርሃ ባርያ ማቴዎስ አብርሃ ንባርያ ታቁዕሉስከ ኣራይ እንግሊሽ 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 ቴልካ ኣብ ትግርኛ ኸ ኣዋልድ ወሪደን በትሩባ ንበይነይ ንበይነይ ተሪፈ ኣብ ትሩባ ንበይነይ ኣብ እንግሊሽ ከኣታ ያሎ አንነንና ዬ አላሌሌላ ዬ አናኒነና ዬ አላሌሌላ ዬ አፈርክቡ ጓሎ በየብርሃየ ስዋ ጥራይ ፀሐይ ጾም ርባዓየ አላሊና አላሊላሊ ዬ ኣለኹም ዶ ዬ ኣለኹም ዶ ዬ ኦኬይ ናብቲ መደብ ክንከይድ ወፍር ናብ ማሕረስ ኣሪሰ እግራተይ ግሓፈስ ኣርከቤ ውፈሪ ዝማመይ ቶሎ በሊ ዝማመይ ግራኛ ዝብይ ገረም ገረም ርሳ ያድልየታ ሽሻይ መዓርፀባ ሰናይ ዘበን ኮይኑ በፂሒልና ቀውዒ መሕበስ ዝኸውን ደስ ዘማልአ እምድና መዝሙር ማልእ ስዋ ሉቃ ብጎንበዝኦ ዓድዒተ ክሕዞ እብቕቲ ፀበይቲ ኣንጊሃ ተምስሕ ቦና ሰፊሓ ስድራ ቤት መሬሕ ማም ተበልኩኺ
ابكلت الناس تكيس عرب